ሕራይ፣ ከመይ ቀኒኹም ብሩኻት ህዝቢ ኣምላኽ? እግዚኣብሔር ኣምላኽ ዝተመስገነ ይኹን። ከምቲ ኣብ ዝሓለፈ ምህሮና ዝረኣናዮ፣ ሕጂ እውን ናቱ መቐጸልታ ኢና ክንቅጽል። እግዚኣብሔር ኣምላኽ ዝተመስገነ ይኹን። ቅድሚኡ ግን ሓጺር ጸሎት ክጽልየ። እግዚኣብሔር ኣምላኽ ዝተመስገነ ይኹን። ሰማያዊ እግዚኣብሔር ኣምላኽናን ኣቦናን፣ ብሽም ወድኻ የሱስ ክርስቶስ ንባርኸካን ነመስግነካን ኣለና። ንስኻ ዓብዪ ኣምላኽ ኢኻ እግዚኣብሔር ኣምላኸ። ፍቓድካ ኮይኑ እግዚኣብሔር ኣምላኸ፣ ሕጂ ድማ እዚ ግዜ እዚ ስለ ዝሃብካና፣ እዚ መኣዲ እዚ ስለ ዝሰራዕኻልና ክብሪ ንበካ ኣለና። እግዚኣብሔር ኣምላኸ፣ ኣብዚ ባዕልኻ ዝሰራዕኻዮ መኣዲ በይንኻ ሰልጥን። እግዚኣብሔር ኣምላኸ፣ ብመንፈስካ ድማ ክትዛረበና፣ ብመንፈስካ ድማ ሕሹክ ክትብለና፣ ብመንፈስካ ድማ ክትምዕደና፣ ክትመኽረና እግዚኣብሔር ኣምላኸ፣ ከተለብመና እግዚኣብሔር ኣምላኸ፣ በዓልካ ንህይወትና ከተጸብቆ፣ ሓይሊ ክኸውን ቃልካ ኣብ ህይወትና እግዚኣብሔር ኣምላኸ፣ ብኹሉ ነገር ከተጸብቐልና፣ በዓልካ ክትዛረበና ናብኻ ቀሪብና ኣለና። እግዚኣብሔር ነዚ ክትገብር እሙንን ጻድቕን ኢኻ። እግዚኣብሔር ኩሉ ግዜናን ሰዓታትናን ንስኻ ተረከቦ፣ ቃልካ ባርኸልና ብሽም የሱስ ክርስቶስ። ኣሜን። ክብሪ ንኣምላኽ ይኹን። ኣብ ዝሓለፈ ንምዝኽኻር ዝኣክል ሽዑ ጽቡቅ ጌርና ርኢናዮ ነርና፣ ግን ናብቲ ዝቕጽል ምህሮና ቅድሚ ምሕላፍና ገለ ከዘኻኽረኩም ባህ ይብለኒ። እግዚኣብሔር ኣምላኽ ዝተመስገነ ይኹን። እቲ ሽዑ ቀንዲ ዝረኣናዮ ነገር ሃዋርያ ጳውሎስ ኣብ ምዕራፍ 2ን ኣብ ምዕራፍ 13ን ናይ ቀዳማይ መልእኽቲ ቆሮንጦስ፣ ከምኡውን ምዕራፍ 14 እንታይ እንታይ ነጥብታት ተዛሪቡ ርኢና ነርና። እግዚኣብሔር ኣምላኽ ዝተመስገነ ይኹን። ኣብቲ ምዕራፍ 12 ነተን ዝዓበያ ውህበታት ደኣ ጸዓቱ ምስ በለ፣ ሕጂ ኸኣ ዝበለጸ መገዲ ክሕብረኩም እየ ኢሉ፣ ፍቕሪ ዝበለጸት መንገዲ ምዃና፣ ፍቕሪ ዝበለጸት መንገዲ ምዃና፣ እቲ ዝዓበየ ወይ ከዓ ዝበለጸ መንፈሳዊ መንገዲ ናይ ፍቕሪ መንገዲ ወይ ከዓ ናይ ፍቕሪ ህይወት ምዃኑ ኣብኡ ተዛሪቡ ኣሎ። ኣብቲ ምዕራፍ 2 ክውድኦ ከሎ ነቲ ውህበታት ተዛሪቡ ኩሉ ምስ ወድአ፣ ነቲ ኣብ ስጋ ዘሎ ኣካላትን ጥቕሙን ኣገልግሎትን ምስ ተዛረበ፣ ኩሉ ነቲ ውህበታት ዘርዚሩ ምስ ነገረ፣ ክውድኣ ከሎ ዝበለጸ መገዲ ክሕብረኩም እየ ኢሉ ናብ ፍቕሪ ከእትዎም ከሎ፣ ናብ ፍቕሪ ኣምላኽ ክመልሶም ከሎ፣ ከጠምቶም ከሎ፣ ከቕንዖም ከሎ ንርኢ ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ሽዑ ኣብ ምዕራፍ 13 ድማ ብዛዕባ ፍቕሪ ነዊሕ ምስ ተዛረበ፣ ባህርያት ናይ ፍቕሪ ምስ ዘርዘረ፣ ክዓጽዋ ከሎ ነታ ምዕራፍ እንታይ ኢሉ ኣሎ? እምነት፣ ተስፋ፣ ፍቕሪ እዚኣተን እየን እተን ዝነብራ ኢሉ። ካብዚኣተን እትዓቢ ግና ፍቕሪ እያ ኢሉ። እታ ዝዓበየት ነገር ፍቕሪ ምዃና ድማ ኣብዚ ኸኣ ይገልጸሎም ኣሎ። ፍቕሪ እታ ዝዓበየት መንገዲ፣ ናይ ፍቕሪ ህይወት እቲ ዝበለጸ መንገዲ፣ እቲ ዝዓበየ ነገር ንሱ ምዃኑ፣ እቲ መንፈሳውነት ዝበሃል ብዓቢኡ ንሱ፣ እዚ ናይ ፍቕሪ መንገድን ናይ ፍቕሪ ህይወትን ምዃኑ ድማ፣ እታ ዝዓበየት ግና ካብዚኣተን ፍቕሪ እያ እንዳበለ ኸኣ ንፍቕሪ ሰሚሩ የረድኦም ኣሎ። እግዚኣብሔር ኣምላኽ ዝተመስገነ ይኹን። ኣብ ምዕራፍ 14 ድማ ኣሕዋተይ ኢሉ ንፍቕሪ ሰዓብዋ ኢሉ። ንፍቕሪ ሰዓብዋ፣ ንመንፈሳዊ ውህበት ምናና ግና ክትንበዩ ቅንኡ ኢሉ ኸኣ ንፍቕሪ ኸኣ ሰዓብዋ ኢልዎም። ኣብ ምዕራፍ 12 ዝበለጸት መገዲ ኢልዋ። ኣብ ምዕራፍ 13 ካብዚኣተን ግና ዝዓበየት ፍቕሪ እያ ኢልዋ። ኣብ ምዕራፍ 14 ኸኣ ክጅምር ከሎ ፍቕሪ ሰዓብዋ፣ ንፍቕሪ ሰዓብዋ ኢሉ ኸኣ ተዛሪብዎም። እግዚኣብሔር ኣምላኽ ዝተመስገነ ይኹን። እዚ ዝሓለፈ ርኢናዮ ነርና። ስለዚ ዝበለጸት መገዲ ፍቕሪ እያ፣ ዝዓበየት ነገር ፍቕሪ እያ፣ ክትሰዓብ ዘለዋ ድማ ፍቕሪ እያ። እግዚኣብሔር ኣምላኽ ዝተመስገነ ይኹን። ክትሰዓብ ዘለዋ ድማ ፍቕሪ እያ። ንፍቕሪ ሰዓብዋ። ዝሓደግኩም ሓዲግኩም ንፍቕሪ ሰዓብዋ። ንጽልኢ ኔው በልዎ፣ ደርብይዎ፣ ሕደግዎ። ንፍቕሪ ግን ሰዓብዋ። ንኹሉ እቲ ናይ ስጋ ነገር ደርብይዎ፣ ጽልእዎ፣ ፈንፍንዎ፣ ረሓቑ ካብኡ። ንፍቕሪ ግን ሰዓብዋ። ንፍቕሪ ግን ደድሕሪኣ ኺዱ። ብፍቕሪ ዝተመልአ ህይወት ይሃልኹም። ብፍቕሪ ዝምራሕ ህይወት ይሃልኹም። ብፍቕሪ ዝመሓዳደር ህይወት ይሃልኹም። ብፍቕሪ ክትኣትዉን ክትወፁን፣ ብፍቕሪ ዝተመልኣኹም ክትኮኑ። እግዚኣብሔር ኣምላኽ ዝተመስገነ ይኹን። ንፍቕሪ ሰዓብዋ ኢልዎም። ንፍቕሪ ሰዓብዋ ኢልዎም። እግዚኣብሔር ኣምላኽ ዝተመስገነ ይኹን። ኣብቲ ናይ ምዕራፍ 13 ድማ ስለምንታይ ፍቕሪ ከም ዝዓበየት ርኢና ነርና። ተስፋ ክሳዕ ዝውረስ እዩ ተስፋ። ምስ ተወርሰ ግና ተስፋ ኣይኮነን፣ ክንወርሶ ድማ ኢና። ኩሉ ኣብ መጽሓፍ ቅዱስ ዝተዋህበና ተስፋታት ክውረስ እዩ። ሓደ መዓልቲ ክውረስ እዩ፣ ክውረስ እዩ። ክንኣቱ ኢና፣ ክንጭብጦ ኢና ነቲ ተስፋ። እግዚኣብሔር ኣምላኽ ዝተመስገነ ይኹን። እምነት ድማ ነቲ ተስፋ ዝግበሮ ነገር ርግጽ ምግባር እዩ ከም ዝብል ቃሉ። እምነት ግን ሕጂ የንብረና ኣሎ። ኣብቲ ተስፋ እንዳማዕደና፣ ነቲ ተስፋ ርግጽ እንዳገበርና፣ እግዚኣብሔር ኣምላኽ ዝተመስገነ ይኹን። ኣብ ምድሪ ንወርሶ ተስፋታት ኣሎ። ኣብ ሰማይ ድማ ብሕጂ ተዳሊልና ዘሎ ክቡር ረዚን ተስፋ ኣሎ። እግዚኣብሔር ኣምላኽ ዝተመስገነ ይኹን። ገጽ ናይ ጎይታናን መድሓኒናን ኢየሱስ ክርስቶስ እንሪኦ ዓቢ ተስፋ ኣብ ቅድሜና እዩ ዘሎ። ነዚ ብእምነት ኢና ሕጂ ግን እግዚኣብሔር ኣምላኽ ዝተመስገነ ይኹን። ጽባሕ ከም ዝኸውን ብእምነት ኢና ጸኒዕና ደው ኢልና ዘለና። ንጸባበዮ ዘለና ብእምነት እዩ። ብእምነት ኣብቲ ልብና ርግጽ ንገብሮ ኢና። ገጽ ናይ ጎይታና የሱስ ክርስቶስ ከም ንርእስ ብእምነት ርግጽ ንገብሮ ኢና። እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር ኣብ ዝፈቐዶ ድማ ክኸውን እዩ። እንተለና ብህይወት ክንንጠቕ ገጹ ድማ ክንርኢ ኢና። ደቂስና እንተጸናሕና ኸኣ በቲ ንኹሉ ክመልከሉ ዝከኣሎ ሓይሉ፣ ሃለሉያ፣ ነቲ ክቡር ስግኡ ምእንታን ክመስል ነዚ ናይ ውርደት ስጋና ለዊጡ ከተስኣና እዩ። ገጽ ንገጽ ድማ ምስቲ ተስፋ ክንራኸብ ኢና። ተስፋ ሽዑ ኣይክህሉን እዩ። እምነት ሽዑ ኣይክህሉን እዩ። እምነት ኣብ ተስፋ እየ ዝብል ዘለኹ። እግዚኣብሔር ኣምላኽ ዝተመስገነ ይኹን። ንኣምላኽ ናይ ምጽጋዕ ዲፐንደንት ላይፍ ግን ቀጻሊ እዩ። ኣምላኽ ከም ኣምላኽ፣ ንሕና ከም ሰብ ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ፍቕሪ ግን ዘለኣለማዊት እያ ኢልዋ። ፍቕሪ ግን ነባሪት እያ ኢልዋ። ፍቕሪ ግን ኣይተቋርጽን እያ ኢልዋ። ፍቕሪ ግን ንዘለኣለም እያ ኢልዋ። ኣምላኽ ፍቕሪ ኢልናዮ ነርና። ፍቕሪ ኢልናዮ ነርና። ኣምላኽ ዘለኣለማዊ ከም ዝኾነ ፍቕሪ ድማ ዘለኣለማዊት እያ። በዚ ከምዚ ዝተዓብያ ኢልና ኸኣ ምስ እግዚኣብሔር፣ ምስ ባህሪ ናይ እግዚኣብሔር ኣምላኽ እንዳረኣና ኸኣ ገሊጽናያ ነርና። እግዚኣብሔር ኣምላኽ ዝተመስገነ ይኹን። እቲ ሳልሳይ ዝረኣናዮ ኣብ ዝሓለፈ ምህሮና ድማ እንታይ እዩ? ሰብ ቆሮንጦስ፣ ኣመንቲ ማሕበር ቆሮንጦስ ኣብ መንፈሳውነት ዝበሃል ነገር ሕቶ ነይርዎም። መንፈሳውነት ማለት እንታይ ማለት እዩ? What is spirituality? ኣብዚ ድንግርግር ዝበለ ዝተዛናብዐ ምርዳእ ነይርዎም እዩ። ሃዋርያ ጳውሎስ ድማ ኣብ ምዕራፍ 2 ኸኣ ጀሚሩ ድማ ብዙሕ ነገር ክዛረቦም ከሎ ኢና ንርኢ ማለት እዩ። ሰለስተ ዓይነት ሰባት ከም ዘለዉ፣ ሰለስተ ዓይነት ሰባት ከም ዘለዉ ብምግላጽ ድማ እቲ ምህሩ ይቕጽል። ተፈጥሮኣዊ ሰብ ኣሎ ኢሉ ተዛሪብዎም። ተፈጥሮኣዊ ሰብ ኣሎ ኢሉ ተዛሪብዎም። እዚ ተፈጥሮኣዊ ሰብ እዚ ነቲ ኣብ ኣምላኽ ዘሎ ምንም ክድህስስ ዘይክእል፣ ክፈልጥ ዘይክእል፣ ከስተውዕል ዘይክእል እዩ። ምኽንያቱ እቲ ኣብ ሰብ ዘሎ መንፈስ እንተዘይኮይኑ ነቲ ኣብ ሰብ ዘሎ ዝፈልጦ መን ኢሉ? ነቲ ኣብ ኣምላኽ ዘሎ ድማ መንፈስ እግዚኣብሔር ኣምላኽ እንተዘይኮይኑ ዝፈልጦ የለን ኢሉ። እቲ መንፈስ ግና ማዕሙቕ ይምርምር ኢልዎ። ማዕሙቕ ኣምላኽ ኩሉ ይምርምር ኢልዎ። ስለዚ እዚ መንፈስ ቅዱስ እዚ ዘይኣተዎ ሰብ ተፈጥሮኣዊ ሰብ እዩ። ነቲ ኣብ ኣምላኽ ዘሎን ነቲ ሓሳብ ኣምላኽን ነቲ ምኽሪ ኣምላኽን ነቲ ዕላማ ኣምላኽን ዋላ ተዕለልካዮ፣ ዋላ ተተዛረብካዮ፣ ዋላ ተነገርካዮ ክርድኦ ኣይክእልን እዩ። ተፈጥሮኣዊ እዩ። ጋሻ እዩ ንዕኡ፣ ዕሽነት እዩ ንዕኡ፣ ተፈጥሮኣዊ ስለ ዝኾነ። እዚ ሓደ ኢሉ ብዛዕባ እቲ ዘይደሓነ መንፈስ ቅዱስ ከኣ ዘይኣተዎ ሰብ ተፈጥሮኣዊ ሰብ ኢሉ ገሊጹ ኣሎ። እቲ ካልኣይ ድማ መንፈሳዊ፣ መንፈሳዊ። እግዚኣብሔር ኣምላኽ ዝተመስገነ ይኹን። ዝደሓነ እዩ፣ መንፈስ ቅዱስ ድማ ዝኣተዎ እዩ። ማሕደር መንፈስ ቅዱስ ዝኾነ ሰብ እዩ። ብጎይታና የሱስ ክርስቶስ ብምእማን ድሒኑ እዩ፣ ማሕደር መንፈስ ቅዱስ ከኣ ኮይኑ እዩ። ግን ስቲል እዚ ዝደሓነን መንፈስ ቅዱስ ዘለዎን ኣማኒ ኸማን ኣብ ክልተ ኢና ንኸፍሎ። ብመንጽር ዕቤት ክረአ ከሎ ብሱልን ዘይብሱልን ይበሃል፣ እኹልን ዘይእኹልን ይበሃል። Developed and underdeveloped ማለት እዩ። Mature versus immature፣ ዘይበሰለ ዝበሰለ ከኣ ኣሎ፣ ዘይኣኸለ ዝኣኸለ ድማ ኣሎ፣ ዝማዕበለ ዘይማዕበለ ከኣ ኣሎ። ነቲ ዝደሓነ መንፈስ ቅዱስ ከኣ ዘለዎ ኣማኒ እየ ዝብል ዘለኹ። ብመንጽር ዕቤት ካታጎራይዝ ክንገብሮ ከለና፣ ክንከፍሎ ከለና ማለት እዩ። ብመንጽር ልምምድ ካታጎራይዝ ክንገብሮ ከለና ወይ ክንከፍሎ ከለና ኸኣ መንፈሳውን ስጋውን ተባሂሉ ይኽፈል። መንፈሳዊ ኣማኒ ኣሎ፣ ስጋዊ ኣማኒ ኸኣ ኣሎ። መንፈሳዊ ኣማኒ ተኾይኑ እግዚኣብሔር ኣምላኽ ዝተመስገነ ይኹን፣ ካብ ስጋ ዝተናገፈ ኣማኒ እዩ። ብመንፈስ ቅዱስ እዩ ዝምራሕ። ብመንፈስ ቅዱስ ጥራይ ዝምራሕ፣ ብመንፈስ ቅዱስ ዝተማህረ ሰብ እዩ። ብመንፈስ ቅዱስ እዩ ምእታውን ምውፅኡን። ድምፂ ናይ መንፈስ ቅዱስ ዝተለማመደ እዩ። ፍቓድ ኣምላኽ ካብ ቃል ኣምላኽ ብመንፈስ ቅዱስ ዝተረድአ ሰብ እዩ። እዚ መንፈሳዊ ሰብ እዩ። እቲ ስጋዊ ግን ድሒኑ እዩ፣ መንፈስ ቅዱስ ከኣ ኣለዎ እምበር ብዙሕ ግዲ ዘይገብር፣ ስቕ ኢሉ ንስጋ ዝተዋህበ ማለት እዩ። ብስጋ በቲ ናይ ስምዒት ሕዋሳት ጥራይ ዝመላለስ ሰብ ማለት እዩ። ስለዚ እዚ ኸኣ ስጋዊ ኣማኒ ይበሃል፣ እቲ ኸኣ መንፈሳዊ ኣማኒ ይበሃል። ስለዚ ሃዋርያ ጳውሎስ ነዞም ማሕበር እዚኣቶም ከረድኦም ከሎ ከምኡ እዩ ዝብሎም፣ ንምንታይ ስጋውያን ትኾኑ ኣለኹም? ንምንታይ ስጋውያን ትኾኑ ኣለኹም? መንፈስ ቅዱስ ማሕደር መንፈስ ቅዱስ ምዃንኩም ዶ ኣይትፈልጡን ኢኹም? ነቲ ካብ ኣምላኽ ዝተቐበልኩሞ መንፈስ ማሕደሩ ምዃንኩም ኣይትፈልጡን ዲኹም? ናይ ርእስኹም ከም ዘይኮንኩም ኣይትፈልጡን ዲኹም? ንምንታይ ደኣ ብርእስኹም ትምርሑ ኣለኹም? ንምንታይ ደኣ ብስጋ ትምርሑ ኣለኹም? ገና ካብቲ ቁልዕነት ከማን ኣይተገላገልኩምን ዘለኹም። ባእሲ፣ ቅንኢ ኣብ ማእኸልኩም ካብ ዝህሉ ስጋውያን ምዃንኩም ዶ ኣይኮነን? ከም ባህሊ ሰብ ከ ትመላለሱ ዶ የለኹምን? ከም ባህሊ ሰብ፣ ከምቲ ተፈጥሮኣዊ ሰብ ማለት እዩ። ከምቲ ጎይታ ዘይረኸበ፣ ዘይደሓነ፣ መንፈስ ቅዱስ ዘይብሉ ሰብሲ ከምኡ ዶ ኸትኸዱ የለኹምን? ከም ባህሊ ሰብ፣ ከምቲ ናቹራል ማን። ሓደ ሓደ ግዜ እግዚኣብሔር ኣምላኽ ይሰውረና። ዝደሓነ መንፈስ ቅዱስ ኣብ ውሽጡ ዝኣተወ ሰብ፣ ከምቲ ዘይደሓነ መንፈስ ቅዱስ ዘይብሉ ሰብ፣ ከምኡ ኣነባብርኡ፣ ከምኡ ቋንቁኡ፣ ከምኡ ኣረዳድኡ ኮይኑ ክትሪኦ ከለኻ፣ እቲ ዝዛረቦ እዚ ይዛረቦ፣ እቲ ዝገብሮ እዚ ይገብሮ፣ እቲ ዝሓስቦ እዚ ይሓስቦ እንተኾይኑ፣ ካርናል ክርስትያን፣ ስጋዊ ክርስትያን ይበሃል። ስጋዊ ክርስትያን፣ ስጋዊ ኣማኒ። ማሕበር ቆሮንጦስ ከምኡ እዩ ዝብሎም ዘሎ ሃዋርያ ጳውሎስ። ካም ኦን፣ ካም ኦን፣ ካም ኦን እንዳበለ ኸዓ ክዘራረቦም ከሎ ንርኢ ማለት እዩ። ስለዚ እቲ ተፈጥሮኣዊ ሰብ፣ ናቹራል ማን፣ ሳይኪኮስ ዝብል ናይ ግሪክ ቃል ሂብዎ ኣሎ። ሳይኪኮስ፣ ሳይኪኮስ በቃ ከምቲ ወርልድ ቪው ፖይንት ዘለዎ ማለት እዩ። ከምቲ ናይ ዓለም ርእየት ዘለዎ፣ በቃ ከምቲ ማንም ሰብ ሳይኪኮስ። እቲ መንፈሳዊ ኸዓ ነማቲኮስ ኢልዎ ኣሎ። በቃ እሱ ብመንፈስ ኣምላኽ፣ ብመንፈስ ኣምላኽ እዩ ዝምራሕ። ንኣምላኽ ይፈልጦ እዩ። ነቲ ብኣምላኽ ኣብ ህይወቱ ዝኾነ ነገራት ኩሉ ኸዓ ይፈልጦ እዩ። ነቲ ካብ ኣምላኽ ዝተዋሃበና ክንፈልጥ ኢሉ፣ ነቲ ካብ ኣምላኽ ዝኸውን መንፈስ እምበር መንፈስ ዓለም ኣይተቐበልናን ኢሉ። መንፈስ ዓለም ናብዚኣቶም ኣይቀርብን እዩ። ኣተሓሳስባ ዓለም ናብዚኣቶም ኣይቀርብን እዩ። ሓሳብ ናይ ዓለም ናብዚኣቶም ኣይቀርብን እዩ። መንፈሳውያን እዮም እዚኣቶም። ነቲ ካብ ኣምላኽ ዝኸውን መንፈስ ዝስዕቡ እዮም። ነቲ ካብ ኣምላኽ ዝኾነሎም ነገራት ድማ እንዳረጋገጹ ዝኸዱ እዮም። እግዚኣብሔር ኣምላኽ ዝተመስገነ ይኹን። ኔማቲኮስ ኢልዎም ኣሎ። እቶም ዝደሓኑ ግናኸ ደድሕሪ ህዋሳት ዝኸዱ ኸዓ ሳርኪኖስ ወይ ከዓ ሳርኪኮስ ኢልዎም ኣሎ ኣብቲ ናይ ግሪክ። ሳርኪኮስ በቃ they go after the flesh፣ ደድሕሪ ስጋ እዮም ዝኸዱ። ስለዚ ሰለስተ ዓይነት ፈላሊሎም። ስለዚ እስኻትኩም ርእስኹም ረኣዩ ይብሎም ኣሎ። ከምዚ ኢኹም ዘለኹም፣ ኩነታትኩም ሕማቕ እዩ ዘሎ፣ ረኣዩ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ብመሰረቱ እቲ ሒዝናዮ ዘለና ኣርእስቲ ናይ ፍቕሪ እውን ኣብ ምዕራፍ 13 ነዚ ኣድረስ ክገብር ዝተጻሕፈ መልእኽቲ እዩ። እግዚኣብሔር ኣምላኽ ዝተመስገነ ይኹን። ኣብ መንጎ ሃዋርያ ጳውሎስን ኣብ መንጎ ማሕበር ቆሮንጦስን ናይ ስነ መለኮት ርድኢት ፍልልይ ነይሩ እዩ። ንጳውሎስ መንፈሳዊ ሰብ መን እዩ ተልኩሞ ካልእ እዩ መልሱ። ንማሕበር ቆሮንጦስ ግን መንፈሳውነት ካልእ እዩ ዝመስሎም ነይሩ። እምበኣር ነዚ ንምጽባብ፣ ነዚ ንምስትኽኻል፣ ነዚ ንምዕራይ ዝተጻሕፈ ምዕራፍ እዩ እቲ ምዕራፍ 13። ናይ ፍቕሪ መልእኽቲ ዝሓዘ ዝለዓለ መንፈሳዊ ህይወት፣ ዝበለጸ መገዲ ክሕብረኩም እየ፣ ዝዓበየ ነገር ከርእየኩም እየ፣ ድሰዓብ ነገር ከፍልጠኩም እየ እንዳበለ እዩ ኣብ ምዕራፍ 12 መወዳእታን ኣብ ምዕራፍ 13 ብምሉእን ኣብ መጀመርታ ምዕራፍ 14 ዝዛረቦም ዘሎ። ዝዓበየ ነገር መንፈሳውነት እንታይ ምዃኑ፣ መንፈሳዊ ሰብ ከመይ ክመስል ከም ዘለዎ፣ ከመይ ክኸውን ከም ዘለዎ ከርእየኩም እየ ሕጂ። ንሳቶም ነቲ መንፈሳዊ ውህበታት በቃ we have already arrived፣ መሊእና ኢና፣ በጺሕና ኢና በቃ። By the way፣ ሰለስተ ኣዝዮም ዝሃርፍዎ ነገራት ነይሩ ማሕበር ቆሮንጦስ። ካብቲ መልእኽቲ ከም ነጽንዖ ማለት እዩ። እግዚኣብሔር ኣምላኽ ፍልጠት ኣዝዮም ሃረር ይብሉ ነይሮም። ፍልጠት፣ ጥበብ፣ ቋንቋታት ከኣ። እቲ መልእኽቲ ብዛዕባ እዚ ቋንቋታት ብምዝራቦም፣ ውህበት ቋንቋታት ስለ ዘለዎም፣ ጥበብን ፍልጠትን፣ እዚ ክብል ከለኹ ጥበብን ፍልጠትን ከኣ እቲ ሰማያዊ ጥበብ ኣይኮነን። ናይ ግሪክ ፍልስፍና ዘለዎ ዓይነት ጥበብ። እቲ ፍልጠት እውን ከምኡ። ብኡ ነገር ጥርዚ በጺሕና ኢና፣ ንዑ ነገር ረኺብና ኢና፣ we have arrived፣ ንሕና በጺሕና ኢና እንዳበሉ ሃዋርያ ጳውሎስ ክሳዕ ተገሪሙ፣ እዋ ነጊስኩም፣ ብዘይ ብኣና ነጊስኩም፣ ብዘይ ብኣና ሃፍቲምኩም፣ ወሸለ ምነገስኩም፣ ንሕና እውን ምሳኻትኩም ክንነግስ። ጭንቕ ምስ በሎ ኸኣ ንዓኻትኩም ጥበብ ክዛረበኩም ኣይክእልን እየ። ኣብ መንጎ እቶም እኹላት ጥበብ ንዛረብ ኢና። ንዓኻትኩም ግና ጸባ መገብኩኹም፣ ዕጹም መግቢ ኣይኮነን። ኣይትኽእልዎን ኢኹም። ሕጂ ኸማን ኣይከኣልኩምዎን፣ ኣይከኣልኩምዎን። ስለዚ ንሳቶም መንፈሳዊ ነገር ዝብልዎ ዝነበሩ ካልእ እዩ፣ ጳውሎስ መንፈሳዊ ነገር ዝብሎ ድማ ካልእ እዩ። ስለዚ ነዚ ዝሕብሮም ዘሎ፣ ነዚ ዘርእዮም ዘሎ እቲ ዝበለጸ ጎደና። እግዚኣብሔር ኣምላኽ ዝተመስገነ ይኹን። ቋንቋታት ምዝራብ ጽቡቕ እዩ። ብቋንቋታት መንፈስካ ምህናጽ ጽቡቕ እዩ። ናይ መንፈስ ቅዱስ ህያብ እዩ። እግዚኣብሔር ኣምላኽ ዝተመስገነ ይኹን። እቲ ሃዋርያ ባዕሉ እኳ ኣነ ሓለፋ ኩልኻትኩም ብቋንቋታት ይዛረብ እየ እሞ ንኣምላኽ የመስግኖ ኣለኹ ኢሉ። ግን መዓስ ይግበር ይፈልጥ ነይሩ ንሱ። ንፍቕሪ ድማ መተካእታ ክኸውን ከም ዘይብሉ ይፈልጥ ነይሩ። ፍቕሪ እቲ ዝዓበየ እዩ። የፍርሶ ኣይኮነን ዘሎ፣ ግን ዝዓበየ ነገር የርእዮም ኣሎ። ምኽንያቱ ብቋንቋ ሰብን ብቋንቋ መላእኽትን እንተተዛረብኩ ፍቕሪ ካብ ዘይትህልወኒ ግና ኮንቱ ኢልዎ። It's empty and hollow. It's empty and hollow. ኮንቱ እዩ። ከም ዘድሂ ኣስራዚ ጭልጭል ከም ዝብል ጸናጽል ምኾንኩ ኢልዎ። ፍቕሪ እንድሕር ጠፊኡ ብህይወትና፣ ፍቕሪ እንድሕር ውሒዱ ብህይወትና፣ ፍቕሪ እንድሕር ተሳኢኑ ብህይወትና፣ ምንም መተካእታ የብሉን። ከም ድሌትካ ብቋንቋ ተዛረብ፣ ከም ድሌትካ ኣኽራን ዘግዕዝ እምነት ይሃለኻ፣ ከም ድሌቱ ፍልጠት ይሃለኻ፣ ምስጢራት ፍለጥ፣ ትንቢት ተነበ። ፍቕሪ እንድሕር ውሒዱ ብህይወትካ፣ ፍቕሪ እንድሕር ጠፊኡ ብህይወትካ፣ ብዘይ ፍቕሪ እንድሕር ኮይንካ፣ ምንም ነገር ዋጋ ኣይትረክብን ኢኻ። ነዚ መተካእታ ዝኾን ዝኾነ ይኹን ልምምድ የለን። ፍቕሪ እቲ ዝዓበየ ነገር እዩ። ፍቕሪ እቲ ዝዓበየ ነገር እዩ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ኣብዚ ናይ ሎሚ ትምህርትና ነዚ ኢና ክንሪኦ። ከምዚ ኢልና ድማ ክንጅምር ኢና። እግዚኣብሔር ኣምላኽ ዝተመስገነ ይኹን። ድሮ እኳ ጀሚረ ኣለኹ ገለገለ እዩ። እግዚኣብሔር ኣምላኽ ዝተመስገነ ይኹን። ስለዚ እዞም ማሕበር ቆሮንጦስ ቋንቋታት ብምዝራቦም ንርእሶም ከም መላእኽቲ ይሓስብዋ። በቃ ከም መላእኽቲ ምንም ነገር። ገሊኡ እቲ ፍልጠቶም ምስቲ ሄለኒስቲክ ዱዋሊዝም ዝበሃል፣ ምስዚ ናይ ሄለኒስቲካዊ ስነ መጎት ክልተነት ዝበሃል፣ ክልተነት ሜንታል ወርልድ ኤንድ ፊዚካል ወርልድ ኣብኢታት ዝተመርኮሰ ዓይነት ፍልጠት እዩ ከዓ ዝገርመኩም። እቲ ናይ መንፈስ ቅዱስ ጥበብ ዘለዎ ፍልጠት እንተዝኸውን ነይሩ ፅቡቕ ነይሩ፣ ንዑ ይከኣልዎን። ዳስዋይ ሕጂ እቲ ዝፈላልዩ ነበሩ ኣብቶም ኣገልገልቲ ናይ ክርስቶስ ከማን ካብዚ ዝተላዕለ ይፈላልዩ ነይሮም። ኣነ ናይ ጳውሎስ እየ፣ ኣነ ናይ ኣጵሎስ እየ፣ ኣነ ናይ ኬፋ እየ፣ ኣነ ናይ ክርስቶስ እየ እንዳበሉስ ነቶም ኣገልገልቲ ትልዑል ከዓ ይኸፋፍልዎም ነይሮም። ራዩ እዚ እቲ ውድቀቶም። ማዕረ ክንደይ ወዲቖም፣ ማዕረ ክንደይ ታሕቲ ነይሮም ራእይዎ። ምኽንያቱ ኣብቲ ናይ ሄለኒስቲክ ወርልድ፣ ኣብቲ ናይ ግሪኻዊ ፍልስፍና ዝተፈላለየ ኣብያተ ትምህርቲ ነይሩ እዩ። ሕጂ ነቲ ኣብያተ ትምህርቲ ከዓ ጸብለል ዝበለ መምህር ነይርዎ እዩ፣ ቺፍ ቲቸር ዝበሃል፣ ቺፍ ቲቸር ዝበሃል። ስለዚ እሱ ዝለዓለ እዩ ኣብቲ ቤት ትምህርቲ። ሕጂ እሳቶም እቶም ግሪኻውያን ፍልጠት ዝደልዩ ግሪኻውያን ሃረር ድብሉ ንፍልጠት ክረኽቡ በቃ ምስቲ ዝበለጸ መምህር ክራኸቡ እዮም ዝደልዩ ነይሮም። ምስቲ ዝበለጸ መምህር ክራኸቡ እዮም ዝደልዩ ነይሮም። ሕጂ ኣብቲ ቤት ኣምላኽ ምስ መፁ ከዓ ዋ ጳውሎስ እባ ዝበለጸ ዝምህር ይመስል ኢሎም ገሊኦም ናይ ጳውሎስ ይብሉ። ኖ ኖ፣ ኬፋ ይስዕሮ እዩ ንጳውሎስ፣ ናይ ኬፋ እዩ ዝሓሸ፣ ናይ ኬፋ ከዓ ዝብሉ ነይሮም። ገሊኦም ኖ ኖ ኖ፣ ኣጵሎስ እዩ ዝሓሸ፣ ኣጵሎስ እዩ ዝበለጸ። ኣነ ምስ ኣጵሎስ ከይደ እየ ዝመሃር፣ ኣብ ትሕቲ ኣጵሎስ እየ ዝኸውን እንዳበሉ ነቶም ኣገልገልቲ ኣምላኽ ከማን ይኸፋፍልዎም ነይሮም። ስጋውያን ነይሮም። ከምዚ ሎሚ ሕጂ ዘሎ ማለት እዩ። ናብ ክርስቶስ ዘይኮነሲ ናብ ሰብ፣ ብሰብ ዝምካሕ ህይወት ማለት እዩ። ክስቶኮ ኣብ መንጎ ፓስተራት ምፍልላይ፣ ኣብ መንጎ ሃዋርያት ምፍልላይ፣ ኣብ መንጎ ነቢያት ምፍልላይ ኮይኑ ዘሎ፣ ክንዲ ንክርስቶስ እንዳጠመትካ፣ ንመልእኽቲ ክርስቶስ ሃረር እንዳበልካ፣ ነቶም ዓየትን ኣገልገልትን ብምልኣቶም ብግሩህ ልቢ ክንዲ ምቕባል ጉጅለ ምክፍፋል ኮይኑ ዘሎ። እዚ ስጋውነት ይብለኩም ኣለኹ። እዚ ስጋውነት እዩ። ስጋውያን ስለ ዝነበሩ ግና ከምኡ ይብሉ ነይሮም። ስጋውያን ስለ ዝነበሩ ከምኡ ይብሉ ነይሮም። ጳውሎስ ግን ከምኡ ኢሎም፣ እዚኣቶም ደኣ እንታይ ድዮም? ኣገልገልቲ እኮ እዮም። ብኣቶም ናብ እምነት ዝበጻሕኩም ኣገልገልቲ እኮ ኢና። ኣነ ተኸልኩ፣ ኣጵሎስ ኣስተየ፣ ኣምላኽ እኮ እቲ ዘብቁል። ነቲ ዘብቁል እባ ኣኽብርዎ፣ ንክርስቶስ እባ ጠምትዎ። ኣባኻትኩም እኮ ኢሉ፣ ኣባኻትኩም ኣነ ብጀካ እቲ ዝተሰቕለ ክርስቶስ ካልእ ከይፈልጥ መደብኩ ኢሉ እኮ እዩ ተዛሪቡ። እምነትኩም ብስልጣን ኣምላኽ ምእንቲ ክኸውን፣ ብዘስዕብ ዘረባ ጥበብ መታን ከይከውን፣ ዘረባይን ስብከተይን ብመንፈስ ቅዱስ ምርዳእን ስልጣንን እዩ ነይሩ። ብምርዳእ መንፈስን ስልጣንን እዩ ነይሩ እምበር ብዘስዕብ ዘረባ ጥበብ ሰብ ኣይነበረን። ብሰብ ኣይትመክሑ፣ ብሰብ ኣይትመክሑ ይብሎም ነይሩ። ብሰብ ኣይትመክሑ፣ ናብቲ መልእኽቲ ኣቕልቡ፣ ናብ ክርስቶስ ኣቕልቡ። ውፁ ካብ ቁልዕነት፣ ውፁ ካብ ስጋውነት። ፍቕሪ እንተዝህልወኩም ነይሩ ከምኡ ጌርኩም ዶ ምኸፋፈልኩምና ነይርኩም ኢኹም? ከምኡ እዩ ዝብሎም ዘሎ። ፍቕሪ ጎዲሎም ነይሮም ካብ ፍቕሪ፣ ካብታ መለኮታዊት ፍቕሪ፣ ካብታ ናይ ኣምላኽ ፍቕሪ። እቲ መንፈሳውነት ጽቡቕ ገይሩ ኣይሓዞምን ነይሩ፣ ኣይተረድኦምን ነይሩ። በቲ ናይ ግሪክ ጽልዋታት እንዳተዘወሩ ይኸዱ ነይሮም። ስለዚ ከምኡ ይመስሎም ነይሩ። ፈላጣት ኢና፣ ንሕና ቋንቋ መላእኽቲ ክንዛረብ በቒዕና ኢና፣ ሕጂ መንፈሳውያን ኢና። ሓደ ንርእሱ ነቢ ከም ዝኾነ ወይ መንፈሳዊ ከም ዝኾነ ዝሓስብ እንተሎ ክሳዕ ዝብሎም፣ እዚ ዝብሎ ዘለኹ ትእዛዛት ኣምላኽ ምዃኑ ይፍለጥ። እቲ ክፈልጦ ዘይደሊ ግና ኣይፍለጦ። ነቲ ስክሪፕቸር ከማን ዕሽሽ ይብልዎ ነይሮም። ነቲ ጽሑፍ ከማን ዕሽሽ ይብልዎ ነይሮም እዮም ብሩኻት ኣሕዋተይ። ብሩኻት ኣሕዋተይ፣ ነቲ ስክሪፕቸር ከማን ዕሽሽ ይብልዎ ነይሮም እዮም። ነቲ ጽሑፍ ዕሽሽ ይብልዎ ነይሮም እዮም። ዛስዋይ ከምዚ ኢልዎም ኣብ ምዕራፍ 4 እንድሕር ርኢኹም፣ ኣብ ምዕራፍ 4 እንድሕር ርኢኹም፣ ኣሕዋተይ ኢሉ፣ ንጥቕሚ እቲ ሓደ ንጉድኣት እቲ ካልእ ኢልኩም ከይትንፍሑ፣ ኪንየው እቲ ጽሑፍ ከይትሓስቡ፣ ኪንየው እቲ ጽሑፍ ከይዶም ነይሮም። ኪኖ እቲ ጽሑፍ ከይዶም ነይሮም። ኪኖ እቲ ጽሑፍ ከይትሓስቡ፣ በቲ ጽሑፍ ክትግዝኡ፣ በቲ ጽሑፍ ክትእሰሩ፣ ምእንቲ ብኣና ክትመሃሩ እዚ ብዛዕባኹም ኣብ ርእሰይን ኣብ ኣጵሎስን እምስሎ ኣለኹ። ጽሑፍ ከስተውዕሉ፣ ጽሑፍ ክጥምቱ፣ ናብ ጽሑፍ ክምልከቱ፣ ጽሑፍ ቀዳማይ ነገር፣ ኣውራ ነገር ኣብ ህይወቶም ክኸውን ይዛረቦም ነይሩ። እግዚኣብሔር ኣምላኽ ዝተመስገነ ይኹን። ኣብዚ ክፍሊ እዚ ጥራይ ግን ኣይኮነን። ከነቓቕሖምን ከዘኻኽሮምን ምስ ደለየ ብዛዕባ ጽሑፍ ኣብ ምዕራፍ 15 ከማን ከምኡ ኢልዎም ኣሎ። ኣሕዋተየ፣ ንኸንቱ ኣሚንኩም እንተዘይኮይንኩም፣ ከምቲ ኣነ ዝሰበክዎ ጌርኩም ሒዝኩምዎ እንተሃሊኹም፣ ከምቲ ኣነ ዝሰበክዎ ጌርኩም ሒዝኩምዎ እንተ ደኣ ሃሊኹም፣ ንኸንቱ ኣሚንኩም እንተዘይኮይንኩም፣ እቲ ዝሰበክልኩምን ተቐበልኩምዎን ኣብኡ ጸኒዕኹም ዘለኹምን ብኡ እውን እትድሕኑሉ ወንጌል ኣፍልጠኩም ኣለኹ፣ ኣፍልጠኩም ኣለኹ። እቲ ኣነ ተቐበልክዎ ቅድሚ ኩሉ ነጊረኩም እየ ምስ በለ፣ ከምቲ ቶም ጽሑፋት ዝብልዎ፣ ከምቲ ቶም ጽሑፋት ዝብልዎ፣ ናብ ጽሑፍ ይስሕቦም ነይሩ፣ ናብ ጽሑፍ ይመልሶም ነይሩ፣ ናብ ትእዛዛት ኣምላኽ ይመልሶም ነይሩ። እግዚኣብሔር ኣምላኽ ዝተመስገነ ይኹን። ከምቲ እቲ ጽሑፍ ዝብልዎ፣ ክርስቶስ ምእንቲ ሓጢኣትና ሞተ፣ ተቐብረ ኸኣ፣ መሊሱ ድማ ከምቲ ቶም ጽሑፋት ዝብልዎ ብሳልሰይቲ መዓልቲ እውን ተንስአ። እግዚኣብሔር ኣምላኽ ዝተመስገነ ይኹን። እቲ ዝዓበየ መንፈሳውነት እምበኣር ብመንፈስ ቅዱስ ዝምራሕ ብጽሑፍ ዝተኣስረ ህይወት እዩ። ብመንፈስ ቅዱስ ዝምራሕ ብጽሑፍ ዝተኣስረ ህይወት እዩ። ኪኖ እቲ ጽሑፍ ከይትሓስቡ ዝብል ኣለኹ። ኣይተሓዋውሱ። ነቲ ጽሑፍ ኣይተሓውስሉ፣ ኣይተጉድልሉ፣ ኣይትመልእሉ። እቲ ዝተጻሕፈ ቅዱሳት ሰባት ብመንፈስ ኣምላኽ ተመሪሖም ዝጸሓፍዎ እዩ እምበር ኮቶ ብፍቓድ ሰብ ኣይኮነን። ካብ መንፈስ ቅዱስ ዝተጻሕፈ እዩ። ካብ መንፈስ ቅዱስ ንዓኻትኩም ዝተዋህበ እዩ። መንፈሳዊ እየ ዝብል፣ ነቢይ እየ ዝብል፣ እዚ ትእዛዛት ኣምላኽ ምዃኑ ይፍለጥ። እቲ ጽሑፍ ይፍለጥ። እግዚኣብሔር ኣምላኽ ዝተመስገነ ይኹን። ስለዚ እቲ ፍልጠት፣ ፍልጠት፣ ፍልጠት ምባሎም፣ ካብ ጽሑፍ ኣይትሕለፉ፣ ኪኖ እቲ ጽሑፍ ከይትሓስቡ እንዳበለ ምዕዶም ነይሩ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ገና እቲ መንፈሳውነት ዝብልዎ ንሳቶም ምዕባይ ከም ዘድልዮም፣ ኣብ ምርዳእ ምምጻእ ከም ዘድልዮም፣ ጥዑይ ፍልጠት፣ ጥዑይ መንፈሳውነት፣ እግዚኣብሔር ኣምላኽ ዝተመስገነ ይኹን። ብውህበት መንፈስ ቅዱስ ዕዙዛት እዮም ነይሮም። እዚ ነገር እዚ ግና ስሒቶሞ ነይሮም። እቲ ዝበለጸ መንፈሳውነት እንታይ ምዃኑ፣ ንመንፈስ ቅዱስ ከየጉሃኻ፣ ብመንፈስ ቅዱስ እንዳተመራሕካ፣ ጽሑፍ ኣብ ህይወትካ እንዳልዓልካን እንዳኽበርካን፣ በቲ ጽሑፍ ዝንቅጥቀጥ ህይወት እንዳሓዝካ፣ እግዚኣብሔር ኣምላኽ ዝተመስገነ ይኹን። ንጽሑፍ ዘይስዕር ህይወት እንዳሓዝካ። ሽዑ እንታይ ኢልዎም? ኣብ ምዕራፍ 13 ናብኡ ክንምለስ ኢና። እግዚኣብሔር ኣምላኽ ዝተመስገነ ይኹን። መንፈስ ቅዱስ ከም ዝገበረልና ኢና ንዛረብ ዘለና። እግዚኣብሔር ኣምላኽ ዝተመስገነ ይኹን። እቲ ኣብ ምዕራፍ 13 ምልስ ኢለ ግና ገለ ቁሩብ ከትሕዘኩም ክፍትን እየ። ኣብ ምዕራፍ 13 እንታይ ኢልዎም? ብቋንቋታት ሰብን መላእኽትን እንተዝዛረብ፣ ፍቕሪ ካብ ዘይትህልወኒ ከም ዘድሂ ኣስራዚ ወይስ ጭልጭል ከም ዝብል ጸናጽል ምኾንኩ። ትንቢት እንተዝህልወኒ ኩሉ ምስጢራትን ኩሉ ፍልጠትን እንተዝፈልጥ፣ ኣኽራን ክሳዕ ዘግዕዝ ከኣ ኩሉ እምነት እንተዝህልወኒ፣ ፍቕሪ ካብ ዘይትህልወኒ ኮንቱ ምኾንኩ ነይረ። ኩሉ ገንዘበይ ከኣ ንድኻታት እንተዝዕድል፣ ስጋይ እውን ንምንዳድ ኣሕሊፈ እንተዝህብ፣ ፍቕሪ ካብ ዘይትህልወኒ ሓንቲ እኳ ኣይምጠቐመንን፣ ሓንቲ እኳ ኣይጠቕመንን እዩ። እግዚኣብሔር ኣምላኽ ዝተመስገነ ይኹን። እዚኣ ኣብዚኣ ከም መእተዊ ተጠቒምላ ዘሎ ጽማቕ ናይታ ኣብ ምዕራፍ 12 ካብ ጥቕሲ 28 ተጻሒፈን ዘለዋ ውህበታት እየን። እግዚኣብሔር ኣምላኽ ዝተመስገነ ይኹን። እንታይ ኢሉ? ኣምላኽ ድማ ኣብ ማሕበር ኢሉ ቅድም ሃዋርያት፣ ካልኣይ ነቢያት፣ ሳልሳይ መምሃራን፣ ደሓር ገበርቲ ሓይልታት፣ ደሓር ውህበት ምፍዋስ፣ ምርዳእ ድኹማት፣ ምምራሕ፣ በበይኑ ቋንቋታት ሰርዐ። ነዚኣተን እዩ ጽሙቕ ኣቢሉ ኣብዚ ከም መእተዊ ዝጥቀመለን ዘሎ። ኣብ ምዕራፍ 13 ተሪኹመን ኣብ ኣርባዕተ ክላስስ እየን ዝፍለያ። እዘን ኣብዚኣ ተዘርዚረን ዘለዋ ኣብ ምዕራፍ 12 ጥቕሲ 28 ተዘርዚረን ዘለዋ ውህበታት ኣብ ኣርባዕተ ክላስስ እየን ድምቀላ። እግዚኣብሔር ኣምላኽ ዝተመስገነ ይኹን። በቲ ምቅሊት፣ በቲ ካታጎሪ መቓቒልወን ዘሎ። መጀመርታ እቲ ኤክስታቲክ ጊፍት ዝበሃል፣ እቲ ናይ ቋንቋታት ውህበት ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ንሱ ሓደ ክላስ እዩ፣ ሓደ ክፍሊ እዩ። እግዚኣብሔር ኣምላኽ ዝተመስገነ ይኹን። እቲ ካልኣይ ክፍሊ ድማ ናይ ቲቺንግ ጊፍት ዝበሃል ናይ ምምሃር ውህበት እዩ። ናይ ምምሃር ውህበት እዩ። እቶም ሃዋርያት፣ እቶም ነቢያት፣ እቶም መምሃራን ዝጥቀምሉ፣ ብሓፈሻ ፕሮፌትያ ይበሃል። ፕሮፌትያ ማለት ብምዝራብ ዝኸውን ነገር። እግዚኣብሔር ኣምላኽ ዝተመስገነ ይኹን። ዳትስ ዋይ ሕጂ ኣብ ካልኣይ ካታጎሪ ትንቢት እንተዝህልወኒ፣ ኩሉ ምስጢራትን ኩሉ ፍልጠትን እንተዝፈልጥ ኢሉ ነዞም ናይ ሰለስተ ኦፊሳት ኣገልግሎት፣ ትንቢት፣ ምስጢራት ምፍላጥን ምግላጽን ንደቂ ሰባት፣ ፍልጠት ከዓ ኣብ ሓደ ጸሚቕዎ ዘሎ። ግን እዚ ዋላ እንተዝህልወኒ፣ ፍልጠት እንተዝህልወኒ፣ ምስጢራት እንተዝህልወኒ፣ ትንቢት እንተዝህልወኒ፣ ብዘይ ፍቕሪ ግና ኮንቱ እዩ። ብዘይ ፍቕሪ ግና ኮንቱ እዩ። ቋንቋታት ከ? ቋንቋታት ሰብ፣ ቋንቋታት መላእኽቲ እንተዝዛረብ፣ ፍቕሪ ካብ ዘይትህልወኒ ግና ኮንቱ እዩ። ቋንቋ ሰብ ብዙሕ ሕጂ ቋንቋ ሰብ፣ መን ምሃበ ሕጂ እንግሊሽ፣ ፍራንስ፣ ስፓኛ፣ ዓረብኛ፣ ዝተፈላለዩ ቋንቋ፣ ብፍላይ እቲ ዓበይቲ ዓበይቲ ናይ ሰብ ቋንቋ ክትክእል። ካብኡ ሕልፍ ዝበለ ኸዓ ኤግዛልትድ ላንጎጅ፣ ልዕል ዝበለ ቋንቋ ኣሎ። ቋንቋ መላእኽቲ፣ መላእኽቲ ዝረዳድእሉ ቋንቋ ኣሎ። እዚ ብመንፈስ ቅዱስ ዝዝረብ ዝኸውን ቋንቋ እዩ። ዋላ እቲ ተዛራቢ ኸማን ውህበት ምትርጓም እንተዘይብሉ ዘይፈልጦ እዩ። ኣብ መንፈሱ ጥራይ ናይ ምህናፅ ነገር ዝከናወን እምበር ብኣእምሮ ዘይብጻሕ እዩ። ግን ዋላ ሰሃሊካ ብዘይ ፍቕሪ ኾንቲ እዩ። ብዘይ ፍቕሪ ኾንቲ ይብል ኣሎ። እቲ ሳልሳይ ክላስ ከ እንታይ እዩ? ገበርቲ ሓይልታትን ናይ ምፍዋስ ውህበትን ዝበሃል እዩ። ገበርቲ ሓይልታትን ናይ ፈውሲ ውህበትን ዝበሃል እዩ። እዚ ድማ ብሓንቲ ቃል ጠቒስዋ ኣሎ ኣብታ መእተዊት። ኣኽራን ክሳዕ ዘግዕዝ ከኣ ኩሉ እምነት እንተዝህልወኒ። ወንደር ወርኪንግ ጊፍትስ ዝበሃል እዚ። ወንደር ወርኪንግ ጊፍትስ፣ ሚራክል ወርኪንግ ጊፍትስ፣ ናይ ተኣምራት እዩ እዚ። በቃ ንሓደ ኸረንሲ ኣግዕዝ ዘብል እምነት ዋላ ተዝህልወካ፣ ፈውሲ ዝኾነ ሕማም ክትፍውስ እንተ ትኽእል፣ ሓይልታት ተኣምራት ብኣኻ እንተ ዝግበር፣ ገበርቲ ተኣምራት ኢሉ ናይ ምፍዋስ ውህበት ዘለዎም፣ ክሳዕ ክንድዚ እምነት እንተ ዝህሉ፣ ክሳዕ ክንድዚ እምነት ተዝህሉ፣ ኣኽራን ዘግዕዝ። ኣኽራን ከረን እንታይ ማለት እዩ? ዓለም ለኸ ቋንቋ ናይ ዘይንቀሳቐስ፣ ክግዕዝ ዘይክእል ነገር ማለት እዩ። እዝስ ኣይፍወስን እዩ፣ እዝስ ተስፋ የብሉን፣ እዝስ መን ከጥዕዮ ይኽእል፣ እዚ ኣይነቓነቕን እዩ፣ እዚ ኣይከውን እዩ፣ ካብ ስፍሩ ኣየልግስን እዩ፣ ጸኒዑ ተሰሪቱ እዩ፣ ኣብዩ በቃ ንኽንደይ ሰብ ላሕ ኣቢሉ እዩ ዝተባህለ ከረን ከግዕዝ ዝኽእል እምነት እንተዝህልወካ፣ ፍቕሪ ካብ ዘይትህልወካ ግና ኮንቱ እዩ። ፍቕሪ ካብ ዘይትህሉ ግን ኮንቱ እዩ። እቲ ራብዓይ ውህበት ብክፍሊ ደረጃ ኸዓ ኣድሚኒስትሬቲቭ ጊፍት ዝበሃል፣ ምርዳእ ድኹማት ማለት እዩ። ብገንዘብ እንዳሓገዝካ እቲ ምምራሕ ዝበሃል ንባዕሉ ኣድሚኒስትሬሽን፣ ኣድሚኒስትሬቲቭ ጊፍት። ኩሉ ገንዘበይ ንድኻታት እንተዝህብ፣ ስጋይ እውን ንምንዳድ ኣሕሊፈ እንተዝህብ፣ ክመርሕ ክብልሲ ስጋይ ኣብ ወፅዓ እንተዘእትዎ፣ ስጋይ ንኾንቱ፣ ስጋይሲ ንምንዳድ እንተዝህብ፣ ንኻልኦት ክጠቅም ኢለ እኮ እዩ ዝብል ዘሎ። ግን ፍቕሪ መበገሲኡ እንተዘይኮይኑ፣ ንኻልእ ረብሓ ተኾይኑ፣ እቲ ንድኹማት ምርዳእኻ፣ እቲ መራሒ ምዃንካ እንታይ ካልእ ሞቲቭ እንድሕር ኣልዎ፣ ካልእ መበገሲ እንድሕር ኣልዎስ እንታይ? ካብ ፍቕሪ ካብ ዘይከውን እንታይ እዩ? ፍቕሪ ካብ ዘይትህልወንስ ንዓይ ሓንቲ እኳ ኣይጠቕመንን ኢሉ። ሓንቲ ይጠቕመንን እዩ። እምበኣር ነቲ ኣብ ምዕራፍ 12 ጥቕሲ 28 ዘርዚርዎ ዘሎ ውህበታት ሲ ኣብዚ ኣብ ኣርባዕተ ክፍልታት፣ ኤስታቲክ ጊፍት፣ ቲቺንግ ጊፍት፣ ወንደር ወርኪንግ ጊፍት፣ ኣድሚኒስትራቲቭ ጊፍት ኢሉ ከፋፊሉ ሲ፣ እዚ ኩሉ እንተልዩ ፍቕሪ እንድሕር ዘየለ፣ ፍቕሪ እንድሕር ዘየለ ብህይወትካ፣ ፍቕሪ እንድሕር ዘየለ ኣብ ህይወትኪ፣ እዚ ኩሉ እንድሕር ሃልዩ ኮንቲ እዩ። ሓንቲ ይጠቅምኒ። ከም ዘድሂ ኣስራዚ ጽልጽል ከም ዝብል ጸናጽል እዩ። ጎንግስ ኤንድ ሲባልስ ይበሃል። እዚ ኣብቲ ናይ ሽዑ ዓለም ዝውቱር እዩ ነይሩ። ሲባልስ ዝበሃል፣ ጎንጉስ ዝበሃል፣ እዚ ዘድሂ ኣስራዚ፣ ጽልጽል ዝብል ጨናጭል፣ ኣብኡ ዝውቱር ነይሩ ኣብቲ ግሪካዊ ዓለም። ዘድሂ ድምፂ፣ ዓቢ ድምፂ ይፈጥር፣ ግን ምንም ቋንቋ ይፍለጥኒ፣ ዘረቡ ይፍለጥኒ፣ ደሃይ ጥራይ ዘለዎ ሃለዊ ኢምፒቲ እዩ። ብኡ ዝምስለሎም ዘሎ። እዚ ኩሉ እንድሕር ሃልዩ፣ ፍቕሪ እንድሕር ዘየለ፣ ዘድሂ ኣስራዚ ጽልጽል ከም ዝብል ጸናጽል እዩ። እሞ ተመለሱ ናብ ፍቕሪ። እግዚኣብሔር ኣምላኽ ዝተመስገነ ይኹን። ተመለሱ ናብ ፍቕሪ። ከርእየኩም እየ ፍቕሪ እንታይ ከም ትመስል። ሕጂ ምስሊ ናይ ፍቕሪ ክነግረኩም እየ። ምስሊ ናይ ፍቕሪ ክነግረኩም እየ ሕጂ። እግዚኣብሔር ኣምላኽ ዝተመስገነ ይኹን። ፍቕሪ እንታይ እያ ትመስል? መልክዕ ናይ ፍቕሪ እንታይ እዩ? ኣነ ከም ምስሊ ገይረ ከቐምጠልኩም እየ ሕጂ፣ ንስኻትኩም ከኣ ትርእዩ። ህይወትኩም ትምርምርዎ፣ ህይወትኩም ትምርምርዎ። እግዚኣብሔር ኣምላኽ ዝተመስገነ ይኹን። ህይወትኩም ትርእይሉ። ፍቕሪ መስትያት እያ። እግዚኣብሔር ኣምላኽ ዝተመስገነ ይኹን። መስትያት እያ ፍቕሪ። እንታይ ዓይነት ክርስትያናዊ ባህርን ኣቕዋምን ክትሕዝ ከም ዘለካ መስትያት እያ ፍቕሪ። ነታ መስትያት እቲኣ ኮፍ ከብለልኩም እየ ሕጂ፣ ዘርዚረ ክነግረኩም እየ። እግዚኣብሔር ኣምላኽ ዝተመስገነ ይኹን። ከርእየኩም እየ ፍቕሪ እንታይ ማለት ምዃና፣ ክሕብረኩም እየ ፍቕሪ እንታይ ከም ትመስል፣ ፍቕሪ ብኸመይ ከም ተመላልስ፣ ፍቕሪ እንታይ ዓይነት ሰብ ከም ትገብረካ፣ ፍቕሪ እንታይ ዓይነት ምስሊ ክትለብስ ከም ትገብረካ፣ መልክዕኻ ክትርኢ። ሕጂ እቲ መስትያት ኣብ ቅድሜኻ ኮፍ ከብሎ እየ። ከምኡ ኢልዎም፣ በሉ ረኣዩ፣ እዚ ኩሉ ንስኻትኩም በጺሕና ኢና፣ ነጊስና ኢና፣ ሃብቲምና ኢና፣ ፈሊጥና ኢና፣ ወዘተረፈ ትብልዎ ዘለኹም፣ ሕጂ ከርእየኩም እየ እቲ ህይወትኩም። ፍቕሪ ኢልዎም፣ ፍቕሪ ኢልዎም፣ ዓቃል እያ። ፍቕሪ ኢልዎም፣ ለዋህ እያ። ፍቕሪ ኢልዎም፣ ኣይትቐንን እያ። ፍቕሪ ኣይትጀሃርን። ፍቕሪ ኣይትንፋሕን። ፍቕሪ ኣይተስተሕፍርን። ናታ ኣይትደልን። ኣይትምረርን፣ ኣይትቕየምን እያ ፍቕሪ። ብሓቂ ትሕጎስ እምበር ብዓመጻ ባህ ኣይብላን እዩ ፍቕሪ። ኩሉ ትጸውር፣ ኩሉ ትኣምን፣ ኩሉ ተስፋ ትገብር፣ ኩሉ ድማ ትዕገስ እያ ፍቕሪ። ረኣዩ፣ መርምሩ፣ ፈትሹ ርእስኹም። እግዚኣብሔር ኣምላኽ ዝተመስገነ ይኹን። ፍቕሪ ከቶ ኣይተቋርጽን እያ እንዳበለ 15 ባህርያት እዛ ግርምቲ፣ ልዕልቲ፣ ብልጽቲ፣ ዝዓበየት ነገር ዝኾነት ፍቕሪ ኣብ ቅድሚኦም ኮፍ ኣቢሉሎም። እቲ መንፈሳውነት ዝበሃል ካብዚ ዝጅምር ሕጂ። እቲ መንፈሳዊ ሰብ ዘብለካ እዚ እዩ። ደድሕሪ ፍቕሪ ምስዓብ እዩ። ፍቕሪ ምልባስ እዩ። ፍቕሪ ተኸዲንካ ምምልላስ እዩ። ብፍቕሪ ዝተመልአ ህይወት ምሓዝ እዩ። እግዚኣብሔር ኣምላኽ ዝተመስገነ ይኹን። እዚ ፍቕሪ እዚ ንብሎ ዘለና ድማ ሰብኣዊ ፍቕሪ ኣይኮነን፣ መለኮታዊ ኣምላኻዊ ፍቕሪ እዩ። መንፈስ ቅዱስ ዘለዎ ሰብ ጥራይ ዝርድኦን ዝነብሮን ፍቕሪ እዩ። ምኽንያቱ ፍቕሪ ኣምላኽ ብመንፈስ ቅዱስ ኣብ ልብና ፈሲሳ ይብል እዩ። እቲ ዝዓበየ መንፈሳውነት እዚ እዩ። ብመንፈስ ቅዱስ ዝፈሰሰት ፍቕሪ ለቢስካ ክትመላለስ ከለኻ፣ እዚ ድማ ማንም ሰብ ኣይክእሎን እዩ። ብመንፈስ ቅዱስ ዝተመልአን ብመንፈስ ቅዱስ ዝምራሕን ሰብ ጥራይ፣ ካብ ስጋ ሓራ ዝወፀ ሰብ ጥራይ ዝኽእሎ፣ ዝነብሮ ነዚ ናይ ህይወት እዚ፣ ዝኸዶ ነዚ መገዲ ዝብለኩም ኣለኹ። ብመንፈስ ቅዱስ ዝምራሕ ካብ ስጋ ሓራ ዝኾነ ሰብ ጥራይ። እቲ ካርናል ኣይክእሎን እዩ። እቲ ካርናል ኣማኒ ኣይክእሎን እዩ። ኣይክእሎን እዩ። ሳርኪኮስ ደድሕሪ ስምዒት እዩ ንሱ። ተተንከፍኩ፣ ተነኸስኩ፣ ተጸረፍኩ፣ ተሓመኹ፣ ኣብዚታት እዩ ዘሎ እሱ። ሰልፍ ዲፈንስ ኣብ ምግባር እዩ ዘሎ። ናይ ፍቕሪ ህይወት ኣይተለማመደን። ርእሰ ምክልኻል ከምቲ ዝበልዎ ይብል፣ እንድሕር ሕሪቖሞ ክሕርቕ ይፍትን፣ ድሕር ጸሪፎሞ ክጸርፍ ይፍትን። ሳርኪኮስ እዩ፣ ስጋዊ። ናይ ፍቕሪ ህይወት ኣይተለማመደን። ኣይተለማመደን። ንስጉ ይደርበየን። ንስጉ ኣይሓደገን። ካብ ስጉ ይተለቓቐን። ሳርኪኮስ። ገና ስጋውያን ምዃንኩም ዶ ኣይኮነን? ቅንእን ባእስን ካብ ዝህልወኩም፣ ባእሲ፣ they were fighting each other. They were jealous of each other. ይቀናንኡ ነይሮም። ንባዕሎም ተቓናኒኦም፣ ብቕንኢ ድማ መምሃራን ይኸፋፍሉ ነይሮም። ኣነ እኮ ሰዓቢ ክስተ፣ ብሰብ ኣይትመክሑ ኢልዎም። ውፁ ካብዚ ስጋውነት እዚ፣ ብሰብ ኣይትመክሑ። ኬፋ መን እዩ? ጳውሎስ መን እዩ? ብፍላይ ኣብቲ ክስታይ ከምኡ ኢልዎም። ብፍላይ ኣብቲ ምዕራፍ 3 ሲ ግርም ኢልዎ። ጳውሎስ ወይ ኣጵሎስ፣ ኬፋ ኮነ ዓለም ኮነት፣ ህይወት ኮነ ሞት፣ ዘሎ ኮነ ዝመጽእ፣ ኩሉ ናታትኩም እዩ። ኩሉ ናታትኩም እዩ። ኩሉ ናታትኩም እዩ። ብኣምላኽ ክትፍለጡ ከለኹም ሲ፣ ኣምላኽ ዝፈልጦ ሲ ኩሉ ናታትኩም ከም ዝኾነ። ኩሉ ናታትኩም እዩ። ሓደ እኳ ብሰብ ኣይመካሕ ኢልዎም። ስለምንታይ ብኣይ ጳውሎስ ትምክሑ? ስለምንታይ ብኣጵሎስ ትምክሑ ኣለኹም? ስለምንታይ ብኬፋ ትምክሑ ኣለኹም? ሓደ እኳ ብሰብ ኣይመካሕ። ብሰብ ኣይመካሕ። ስጋውያን ኣይትኹኑ። ከምቲ ናይ ግሪክ ቤት ትምህርቲ ይኮነን እዚ። ማሕበር እዚ። ኣብቲ ግሪኻዊ ቤት ትምህርቲ ኣብኡ ዘሎ ትምክሕቲ ብሰብ። ጵላጦስ፣ ሶቅራጥስ፣ ኣሪስቶትል እንዳበልካ ኣብኡ ትምክሕቲ ኣሎ ብሰብ። ዓበይቲ መምሃራን እንዳጠቐስካ። ኣብዚ ግን ከምኡ ይኮነን። ከምኡ ይኮነን ኣብዚ። ኩሉ ናታትኩም እዩ። ኬፋ ናታትኩም እዩ፣ ንዓኹም እዩ ተዋሂቡ። ጳውሎስ ናታትኩም እዩ፣ ንዓኹም እዩ ተዋሂቡ። እረ ካብኡ ኣውፅዎም። ዘሎ ኮነ ዝመጽእ ኩሉ ናታትኩም እዩ። ሞት ኮነ ህይወት ኩሉ ናታትኩም እዩ። ሃሌሉያ። ንስኻትኩም ሲ ናይ ክርስቶስ ዳ ኢኹም፣ ክርስቶስ እውን ናይ ኣምላኽ እዩ። ካም ኦን። ሕጂ መንፈሳውያን ኩኑ። ናብ መንፈሳውነት ምፁ። ሕጂ ስጋውያን ኣይትኹኑ። እግዚኣብሔር ኣምላኽ ዝተመስገነ ይኹን። እዚ እንዳበለ ነታ ማሕበር እቲኣ ይምዕድን ይመክርን ነይሩ ሃዋርያ ጳውሎስ። ስለዚ ናብቲ ጀሚርና ዘለና ምዕራፍ 13 ኣብ ዝቕፅል ትምህርትና ተመሊስና ክንሪኦ ኢና። እግዚኣብሔር ኣምላኽ ዝተመስገነ ይኹን። ነታ ጀሚረልኩም ዘለኹ ምስሊ ናይታ ህይወት እተርኢ ፍቕሪ፣ ነቲ መንፈሳዊ ህይወት፣ ነቲ መንፈሳዊ ናብራ፣ ነቲ መንፈሳዊ መንገዲ እተመልክትን እተርእን ከም መስትያት ዝዘርግሓሎም ፍቕሪ ባህርያታ፣ qualities of love፣ ባህርያት እታ ፍቕሪ ሓደ ብሓደ ክንሪኦም ኢና ዝመጽእ ዘሎ ክላስና። እግዚኣብሔር ኣምላኽ ዝተመስገነ ይኹን። ስፍሕ ብዝበለ መልክዑ። ሕጂ ግና ከምቲ ዝበልኩኹም ግዜና ክነውሕ ስለ ዘይብሉ ብምኽንያት ግዜ ኣብዚኣ ክንዓጹ ኢና። እግዚኣብሔር ኣምላኽ ዝተመስገነ ይኹን። ኣመስጊንና ጸሊና ክንውድእ ኢና። እግዚኣብሔር ኣምላኽ ነመስግነካ ኣለና። ብኢየሱስ ክርስቶስ ሕያው ስም እግዚኣብሔር ኣምላኸ፣ ስለ ቃልካ ተመስገን፣ ስለ ረድኤትካ ተመስገን፣ ስለ ሓይሊ ናትካ ተመስገን፣ ስለ መንፈስካ ተመስገን። እግዚኣብሔር ኣምላኸ፣ ብሓቂ ከምዚ ጌርካ ክትምህረና ስለ ዝፈተኻ፣ እግዚኣብሔር ነቲ ጥዑም ቃልካ ክትበና ስለ ዝፈተኻ፣ ብየሱስ ክርስቶስ ሕያው ስም ነመስግነካን ንባርኸካን ኣለና። እዚ ቃል እዚ ድማ እግዚኣብሔር ኣምላኸ ክቐርጸና፣ ክቐርጸና እግዚኣብሔር ኣቦየ፣ መልክዕ ከትሕዘና እግዚኣብሔር ኣምላኽ። ኣበይ ኣለና? ካበይ ወዲቕና ኣለና? ኣበይ ክንህሉ ይግብኣና? እግዚኣብሔር ክንርኢ ኮታ ኣዒንቲ ልቦናና ክፈት። ብየሱስ ክርስቶስ ሕያው ስም ሕጂ ትንሳኤ ይኹን እብል ኣለኹ። ሕጂ መንፈሳዊ ምንቕቓሕ ይኹን እብል ኣለኹ። ሕጂ ናብ ፍቕሪ ምምላስ፣ ብፍቕሪ ምንባር ይኹን እብል ኣለኹ። ብየሱስ ክርስቶስ ሕያው ስም ቃልካ ሂብካ ትዛረብ ኣምላኽ ኢኻ። ቃልካ ሂብካ ትፍውስ ኣምላኽ ኢኻ። ቃልካ ሂብካ ድማ ተሳግር፣ ተጸናንዕ እግዚኣብሔር ኣምላኽ፣ ተብጽሕ ኣምላኽ ኢኻ። ጎይታ፣ እቲ ዝረኣኻልና ሰናይ ነገር ጎይታ ክንበጽሖ ብየሱስ ክርስቶስ ሕያው ስም ነዚ ቃልካ እዚ ጽን ክንብሎን ክንነብሮን ክንዓቑሮን ኣብ ልብና ከነዋህልሎን ብኡ ድማ ክንኣቱን ክንወጽን ክንሕዞ እግዚኣብሔር ኣምላኸ ከይንፍንዎ ብየሱስ ክርስቶስ ሕያው ስም ጸጋኻ ተብዝሓልና ይጽሊ ኣለኹ። ብመንፈስካ ርድኣና እብል ኣለኹ። ጎይታ ስለ ኩሉ ነገር ተመስገን። ደጊምና ዝመጽእ ዘሎ ሰሙን ክሳዕ ንራኸብ ብሽም የሱስ ክርስቶስ ደሓን ኣቐንየና። ክብሪ ኩሉ ነቲ ዓብዪ ስምካ ይኹን። ብሽም የሱስ ኣሜን።